ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ መዘራረብቲ ዝነበሩ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ክንደይ ቆልዑ ክትወልድ ትደሊ? ኣምላኽ ተሂብኒ ትሽዓተ ቆልዑ ክወልድ ደሊ። በስመ ኣብ ወወልድ ወመንፈስ ቅዱስ ኣታ። ንሓውና ዓሚጻቶ እያ ኣሰንቢዳቶ። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሳ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ከመይ ይገብር ኣሎ እዩ? ተመስገን ድዩ? ተመስገን። እሱ ይሰኣን። እስኻ ከመይ ኣለኻ? ዳሕና ዲኻ ተልኩምና ኣሕዋት፣ ቁሪ ከኣ ኣልኮን። ቁሪ ማለት ከቢድ እዩ። እዚ ንፋስ ማለት ረዩ፣ ረዩ ኣሕዋት፣ እዚ ሲ መበል 56 እያ እዚኣ። መበል 56 ሻሂ። ብዝኾነ ኣሕዋት፣ ንስኻትኩም እውን ከምዚ ከማይ ተኾንኩም፣ ማለት ቁሪ እንድሕር ተሓይሉኩም፣ ሻሂኹም ድዩ ጸባኹም ድዩ ኣፍሊሕኩም፣ ኮፍ ኢልካ ምስ ሮማይ ምርኣይ ቪድዮ። እሺ ዶ? ብምቕጻል፣ ነዚ ናብ ቪድዮና ክንኣቱ ኢና። ቅድሚ ናብ ቪድዮና ምንታይና ግን፣ ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም፣ በይዛኹም፣ በይዛኹም ሓደሽቲ ሰባት ኣይትኾኑ፣ ተሓወሱና ክንብለኩም ንደሊ ኢና። ተሓወሱ በይዛኹም፣ ሳብስክራይብ ብምግባር ተሓወሱ። ብምቕጻል፣ ነዛ ቪድዮ እዚኣ ድማ ዝኾነ ላይክ 300፣ በቃ 300 ላይክ ምግባር ቪድዮና ክንጅምር ኢና ኣሕዋት። እሽካዕ መጨረሻ ቪድዮና ምሳይ ኮንኩም ትከታተሉ ብኽብሪ እየ ዝሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመሪ ክኾነና ንሎማዓንቲ ኣብዚ እኒኦ ሓደ ሓውና ይደርፍ ኢለ ኣሎ ብሞባይሉ ገይሩ። ድምፂ እንድዒ፣ በስመ ኣብ፣ ንስምዐዮ እሞ። ምንም ዘይልወጥ ከም ቁጽሪ ክልተ ረቢሑ ተደሚሩ። እስማ ኣሕዋት፣ በይዛኹም፣ በይዛኹም፣ ሓደ ግዜ ዓይንኹም ኣዕምት ኣብሉ፣ ዓይንና ንዓምት፣ ንስምዐዮ። ምንም ዘይልወጥ ከም ቁጽሪ ክልተ ረቢሑ ተደሚሩ፣ ኩሉ ግዜ ኣርባዕተ ዓይነይ ኣይዝንብልን ንዓኺ ምስ ጠመተ፣ በስመ ኣብ። ልሳነይ ኣይቅይርን ሓንሳብ ምስ ነኸሰ፣ ገፊሕ ሜዳ ልበይ ፈረስ ዘይኮሎ፣ ሰጥ ዝበለ ጎልጎል እዩ ምንም ዘይበቆሎ፣ ንዓኺ እዩ ኩሉ ከም ድላይ ክጋልብሉ። እሺ ኣሕዋት፣ እቲ ሓውና ድምፆም ዝሰማዕኩሞ እዩ፣ ማለት ብጣዕሚ ክድነቕ ዝግብኦ ድምፂ እዩ ዘለዎ። ብዚ ከይነብቅዕ እዚኣ ቪድዮ ርኢና፣ ንሓንቲ ሓፍትና ቪድዮ ርኤኩም እየ። እዚ ትደርፍ እያ ለላ፣ እሳ እውን ብዓቕማ ትደርፍ። ንስምዓያ እስከ። ሰራኸ ምፍቃረይ ተካይዱ ንዓመታት ሕመይ። እዛ ሓፍቲ፣ ኖ፣ ኖ፣ ይርደኒ እዩ። ድቃስ መጺእኪ እኮ። ድቃስ፣ ድኻም። ኣዕርፊ እሞ፣ ደሓር ተመለስና። እዚ ደስ እዩ። ድሕሪ ሕጂ ዝቐስን የባኸ። ተኣማመኩ እቲ ርእሰን ፈርሆ። ዋየ። እሺ ኣሕዋት፣ እዚ እውን ድምፂ ክበሃል ማለት፣ ናይዚ ሓውና እውን ድምፂ ኢልናዮ፣ ናይዚኣ እውን ድምፂ ክበሃል ማለት ሲ፣ ዝኾነ መፈላለይ ነገር ተንገብረሎም ፅቡቕ ነይሩ፣ ከም ሓሳብ። ፈርሆ። እሺ ኣሕዋት፣ እስቲ ካብዚ ምቕፃል ድማ ናብ ናይ ነሽነሽ ሓውና ቪድዮ ክወስደኩም። ዝኾነ ዝገጠሞ ነገር እኒኦ፣ እስቲ ንስማዓዮ። ወይ ጉድ! ኣብ ስእሊ ከም ትሪእዎ ዘለኹም ኣብይ ኣሕመድ ምስ ኣብይ ኣሕመድ ምስ ነሽነሽ ኮፍ ኢሎም፣ እሺ። ጋዜጠኛ ነሽነሽ እዩ። ኣብ ላዕሊ ተጻሒፉ ዘሎ ኸኣ ሕማቕ ስማዕ፣ ዋይ ውርደት፣ መጻወቲ በዓል ነሽነሽ፣ መንግስቲ ቆልዓ ምዃንካ ባዕልኻ መስኪርካ፣ ሎምስ ናብ ነሽነሽ ወዲቕካ፣ ችቸቶ ጥራይ ተሪፍካ ቆልዓ በሻሻ ብምባል እዩ ሸር ኢልዎ ዘሎ ማለት እዩ። ጭራሽ ሜንሽን ገይርዎ እዩ። ኣቱም ሰባት፣ እቶም ተቀናብሩ ነዚ ሲ እንታይ ዓይነት ከመይ ኣእዳውኩም ይሰበራ ማለት እዩ። ምቅንባርኩም ዘይተረፈኩም ሲ እንታይ ኮንኩም ቁሩብ ኣቐይሕ ዘይተብሉኒ? ጸለሎ ይመስል ጌርኩም፣ ከምዚ ጌርኩም ተቀናብሩ። እንታይ ጌርኩም? ትገዝኡ ኣቐይሕ፣ ካልእ ባድላ መሳሊ ክዳን፣ ከምዚ ናይ ተዋስእቲ ቱርኪ ዝገብርዎ ጽቡቕ ባድላ ምሽ ኣሎ፣ ከምኡ ዓይነት ዘይትገብሩለይ። ከምዚ በዓል መሃነድ ዝገብርዎ ካምቻ፣ ከምኡ ጌርኩም ፕሮቶኮል ዝሓለወ ኣከዳድና፣ ጽቡቕ፣ ኣዘንጥ ኣቢልኩም ከይተቀናብሩንስ፣ በቃ ከምዚኣ ጌርኩም ኣታ ምስ ጅንስ፣ ምስ ጅንስ ጌርኩም ሲ ተቀናብሩኒ። ክንደይ ትሓስቡ ወደይ? ቁሩብ እቲ ከብደይ ከኣስ ኣጥፍእ ዘይተብልዎ። እዚ ከብደይ ሲ ቀደም ጀርመን ምስ ኣተኹ ደርሆ በሊዐ፣ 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 ተነፊሕኻ። ገለ ብዝሕ ዝበለ እዩ ማለት እዩ። ሕጂ ግን ከብደይ ዳርጋ ጠፊኣ፣ ከይዳ፣ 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 ዳርጋ ናብ ሲክስ ፓክ ገጻ እያ ትኸይድ ዘላ። ሓሪፍ። ከምዚኣ ኢላ ንፍሕ ኢላ ከላ ተቀናብሩኒ። ቁሩብ ምቅንባርኩም ዘይተርፈኩም ሲ በጃኹም። ኣነ እንታይ እየ ዝብል፣ በቃ ደሓን ጸገም የለን፣ ድላይኩም በሉ። ብዛዕባ ነሽነሽ ግን ክተቀናብሩኒ ከለኹም ገለስ ቁሩብ ኣጸብቕ ኣቢልኩም፣ ወዝ ግብር ኣቢልኩም ኣቀናብር ኣብሉኒ። ኣቱም ህዝቢ ከኣሲ ኣነ ፌሞስ እየ በቃ። ብዛዕባ ፌሞስ ኩሉ ዝበሃል፣ ኩሉ ዝበሃል ከኣ ኣይእመንን እዩ። ወላ ዝረኣኻዮ በቃ ኣይእመንን እዩ። ኣይትእመኑ። ኩሉ እሺ፣ ብዛዕባይ ኣይንኣምን እዩ። እሺ። ኣይትእመኑ እየ ክብለኩም። እሺ ኣሕዋት፣ ነሽነሽ ሓውና ከምዛ ዝበለኩም እያ። ማለት ብጣዕሚ ፌመስ። እና ፌመስ ልወፀ ወግዒ ከዓ ኩሉ ክትኣምኖ እኒአኩም ማለት የኾነይ። ብምቕፃል እዛ ሓሳብ ዝሃበኩም ትኽክል እያ። ኤዲት ምግባርኩም ደይቀርሲ እዛ ጅንስ እዛ ቦርጭ ገለመለ ንእሽተይ ኣጥፍእ ጥፍእ እሊ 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 ተተብሉሉ ፅቡቕ ነይሩ። ከም ሓሳብ። ዝበዝሐ ደሞዝካ ኣበይ ተጥፍኦ? ዝበዝሐ ደሞዝካ ኣበይ ተጥፍኦ? እስቲ ኣሕዋት፣ እዛ ቪድዮ እዚኣ እናረኣና ንስኻትኩም እውን ኣብ ኮመንት ፀሓፉ። ዝበዝሐ ደሞዝኩም ኣብ ምንታይ ተጥፍኦ? ክራይ ክኾን ይኽእል፣ ምግቢ ክኾን ይኽእል፣ ክዳን ክኾን ይኽእል፣ ገለ ክኾን ይኽእል። ዝበዝሐ ደሞዝኩም ኣብ ምንታይ ተጥፍኦ? እናፀሓፍኩም ኣብዚኣ ኸ እዛ ቪድዮ ንረኣያ። ብኻልእ ዝመፀትካ ሕቶ። ኣዚ ሰራሕተኛ ዋላ ኣብ ትምህርቲ ኣለኻ እሞ? ተምሃራይ ኣለኻ? ሰርሕ እምበር። ኦኬ። ዝበዝሐ ደሞዝካ ኣበይ ተጥፍኦ? ኣብ መግቢ። ያ። ኣውትፊት ከዓ። ኣብ ኣውትፊት መግቢ። ኦኬ። ዝበዝሐ ገንዘብኪ ኣብ ምንታይ ተጥፍዮ? ሾፒንግ። ሾፒንግ። ያ? ያ። ትሰርሒ ዋላ ትመሃሪ? ባይደስ። ክሌር። ባይደስ? ዝበዝሐ ገንዘብካ ኣብ ሾፒንግ ተጥፍዮ? Meistens. ኦኬ። ንገም ምን? ናሆር። ናሆር? በረኸት። ናሆር በረኸት። ያ። ናሆር እንታይ ማለት እዩ? ጊላ ናይ ኣምላኽ። ኦኬ። ናሆር ሓወይ። ያ። ዝበዝሐ ደሞዝካ ኣበይ ተጥፍኦ? ምስ ፋሚሊ፣ ማዘር። ኣብ ንማዘር ንገዛ ሰድድ ንዓዲ። ንዓዲ ምሽ ዶ? ያ። እሺ ኣሕዋት፣ ናዞም ኣሕዋትና መልሰ ምን ሰማዕናዮ እዩ። ሓደ ኣብ ምግቢ ኢሉ፣ እዚ ሓደ ሓውና እውን ኣውትፊት ኢሉ፣ እዛ ሓንቲ ሓፍትና ከምኡ ኢላ እሳ እውን ሾፒንግ ገለ መለ ኢላ። እዚ ሓደ እኳ ሰሚዕኹም ኢኹም፣ ንስድራ እየ ልልእኽ፣ ናብ ማዘር እየ ልልእኽ ገለ ኢሉ። እስቲ ንስኻትኩም ከ ከምዛ ዝበልኩም ዝበዝሐ ደሞዝኩም ኣብ ምንታይ ተጥፍኦ? እሺ ኣሕዋት፣ ካብዚ ምቕፃል ድማ ተዋሳኢ ቶማስ ክንደይ ቆልዑ ትወልድ ኢኻ ተባሂሉ ተጠየቁ። ዝመለሰ መልሲ ከርእየኩም። ክንደይ ቆልዑ ክትወልድ ትደሊ? ኣብ ትሕቲ ፈጣሪ ማለት እዩ። ኣምላኽ ተሂብኒ ትሽዓተ ቆልዑ ክወልድ ደሊ። በስመ ኣብ ወወልድ ወመንፈስ ቅዱስ። ኣታ ኣይበዝሑን? ንዓይ ኣይበዝሑን እዮም። እሞ እቲ ሓራይ ድሓናታ ናይ ብሓቂ ይብሉ። እዋ። ኣብ ብብዝሒ ሰብ ዝሰምዖ ግንሲ ብናተይ ክኸደካ። ኣነ ክልተ ሰለስተ ዝብል ሰብ ከ ምግራመይ እዩ ዝወዳእኒ። ናይ ብልበይ ይብለካ። ኣብ ሰለስተ በላ ቆርጽ። ኣነ ኣርባዕተ እየ ደሊ። ኣነ ትሽዓተ ቆልዑ ገለ ክወልድ ደሊ። በስመ ኣብ። ገዛኹም ክንደይ ኢኹም? ሽዱሽተ። እንታይ ደኣ ኮንካ ደኣ እሞ ልዕሊ ገዛኹም ሓደ ደሊኻ? ድሕሪ በቃ ትሽዓተ ቆልዑ ክህልዉኒ ይደሊ። ከምኡ ምሽ ኣለካ? ሽዱሽተ ብል ነይረስ፣ ደሓር ከኣ እንዳዓበኹ ምስ ከድኩ። ንዓመት ሓቲትካኒ እውን 12 ክብለካ ተኽእሎታት እኮ ኣሎ። ደርዘን ክትመልኣ። ሕጂ እንታይ ወሲኹ ክኸይድ ኣሎ? እቲ ድሌታተይሲ? ያ። ሕጂ ስለ ዝሃፍተምካ ስለ ትኸይድ ዘለኻ ድዩ ቶሚ? ምኾን ይኽእል። ብሃብቲ ዝዓቢ ቆልዓ ኣሎ ዶ ኢልካ ይኾንካ? ኣተዓባብያና መቸም ኩላትና ኣይንርስዓን ኢና። ግን ሕጂ ኩሉ ግዜ ከምታ እስኻ ዝዓበኻያ ኣይትምነየሉን ኢኻ ንውላድካ። ከምቲ ኣነ ዝዓበኽዎስ ሕጂ ኣነ ከምኡ ብል። ካብኡ ንላዕሊ ምቾት ክህልዎ ትደሊ እንዲኻ ሃና ሓወይ? እዚ ኣባኻ እዩ ዝምርኮስ። ንስኻ ካብኡ ንላዕሊ ምቾት ክህልዎ ይደሊ ዲኻ? ይደሊ እየ። ካብቲ ኣነ ዝዓበኽዎ ንላዕሊ ምቾት፣ ምዕሩይ ኣተዓባብያ፣ ገለ መለ ገለ ኣይነበረን ኣይኮንኩን ድብል ኣለኹ፣ ግን ክህልዎ ይደሊ እየ። ግን እንታይ ተማቒሎም ተበሊዖም ትሽዓተ ኣይኮነን፣ 90 ቆልዑ እውን ክዓብዩ ይኽእሉ እየ ዝብል ግምት ኣለና። በቃ፣ ደሓን ኣብሳ ትሽዓተ ይኹኑልካ እሶም። ትሽዓተ ይንውስኽ ዶ? ኣሕዋት፣ ቶማስ ሓብራ ንመለሶ ሰሚዕኩም ኢኹም። ትሽዓተ ቆልዑ ክወልድ ይደሊ እየ ኢሉ። ግን ኣሕዋት፣ ኣነ ምናይ እንታይ ሓሳብ ነይ መሲልኩም? ቆልዓ ብዙሕ ክወልድ ዝደሊ ሰብ፣ ዝጸልእ ሰብ እኒኦ ኢለ ይሓስብ። ግን ዝደሎ ኢኮኖሚ ገለ መለ እዩ። ሰብ ናብ ምውላድ በዝሑ ሲ ክቕንሶ ዝገብሮ ማለት ሓደ ሰብ 10 ክወልድ ዝደሊ ነበረ። ኣብዚ ዘለናዮ ግዜ እንዲኻ ክትወልድ ተልካዮ ክልተ ክብለካ ይኽእል። ኣረ ይወልድ ኢለ ክብል ይኽእል። ምክንያቱ ዝደሎ ኢኮኖሚ የለ፣ ተቃዊሱ እዩ። ወይ ድማ ችግር ይብልካ ጥዑም ተኾንካ ማለት እዩ። ዝኾነ ኮይኑ ግን ቶማስ ሓውና ልበላ እዛ ትሽዓተ ክወልድ እየ ልበለ፣ ሕዚ ጀምር። ሕዚ ጀሚርካ ሓሪፍ እዩ። እምበይ ድሓረ ተጀሚርካ ክኸብደካ ስለ ዝኽእል፣ ሕዚ ጀምር እሞ ምውላድ እናጀመርካ ትሽዓተ ቀሊል እዩ። እስቲ ንስኻትኩም ኣሕዋት ክንደይ ቆልዑ ትወልዱ ደልዩ? ኣብ ኮመንት ጸሓፉልና ማለት ድሌትኩም ማለት ምስ ኢኮኖሚ ገለ ለይተመርኮሰ ሪል ድሌትኩም ኣብ ኮመንት 17 ትብሉ ትኽእሉ ኢኹም። ኣቦን ወድን ፓርት 4። እሺ። ንዓናይ እስከ ዝወደይ ቆጸራ ኣለኒ፣ ናብቲ ሕክምና ውሰደኒ። እሺ ንዓናይ ኣቦይ። እው ሳማ ዓርከይ፣ ሃምቦፍ ርአ ሃምቦፍ። ኣታ ርአ። እዎ፣ እዎ ሃምቦፍ። ቆሪበ እየ ዝወደይ ንስኻ ርአ። እው ተገርምሸ። ምስ ሳማ ዓርከይ ቆሪበ እየ ዝወደይ፣ እሺ። ዘለኹ እኮ ኣይመስልን። እው ሕፍረት፣ እው ሕፍረት። ሕጂ ገለ ኢለ ክዕሸዎ ኣለኒ እምበር ኣይገድፈንን እዩ ገዛ ተኣቲና። ኣቦይ ርኢኻያ ዶ እዛ ጓል ዘመድና ትመስል? እዋ። ኣነ ደይኮንኩን ኣቦኻ መን ደላለየካ ዘመድ? ደሓር ከቶም ኣዝማድና ብድሕሪኦም ዲኻ ተላልዮም? ጋይስ፣ እዛ ንሪኣ ዘለና ዩጋንዳዊት ጓል ሕቡሽ ኣብ ዓራት ንፉዓት ኣይኮኑን። ብፍላይ ሓደ ኤርትራዊ ምሳይ ሓዲሩ ኣየዕገበንን ኣይተሓጎስኩን ክትብል ብምረት ክዛረብ ሰሚዕና ኢና። ብሕሙም ከብዶም ዘይሓድሩ ሕቡሽ እቲ ጠንቂ እንታይ ምዃኑ ረኺቦሞ ኣለዉ። እዛ ቪድዮ ምርኣይዋ ኮመንት ከንብበልኩም እየ። እሺ። በስመ ኣብ፣ እንታይ እያ ትመስል? ኣሕዋት፣ ኣብዚ ታሕቲ ዘላ ጓል ትርእይዋ ኣለኹም ኢኹም። ኣብዚ ላዕሊ ዘላ እንታይ እዩ ዘፈላላይ? እዚኣ ዳ ንሓውና ዓሚጻቶ እያ፣ ኣሰንቢዳቶ። ያ፣ ሓውና ወዲኡ ዘይኮነ ሰንቢዱ እዩ ቋሪጹ። በስመ ኣብ። ፖው፣ ምስ ሕማምኩም ዘይትድቅሱ ህዝቢ ኣበይ ረኺብኩማ? ኣብ ጉድጓድ። ኣብ ጉድጓድ። እቲ ወዲ ዓይነ ስውር ከም ዝነበረ በሪህለይ። በስመ ኣብ። በስመ ኣብ። ወይነ ዝነቐጸ ዲጋ። እቲ ወዲ ግን ሓርኡ ይፍንፍን እዩ። ሃንጎሊማ። እቲ ምስዚኣ ዝሓደረ ወዲ ኣድጊ ቀይሕ ኩስቱማ ጌራ እንተትመጾ ኣይምገደፈን። በየ! ኧረ በስመ ኣብ። ቅድሚ ምዝራባ ምስ ኤሪትሪን ህልኽ ከም ዘየዋጻስ ክትሓቶ ነይሩ። ብትኽክል። ምስዚአን ሓዲርኩም ኢኹም ትምርዓውና ወያነ። ኣብዚኣ ሓቂ፣ ኣብዚኣ ሓቂ ኣሕዋት። ማለት እንደ ደቂ ዓዱ ገዲፉ ናብዚኣ። እወይ። ኣይዞሽ፣ ምስ ናይጀርያ ሓዲርክን ስንምርዓወክን ኣለና እንዶ። እሺ ኣሕዋት፣ ካብዚኣ ምቕጻል ዘርእየኩም ቪድዮ ማለት እዩ። ብገዝሚ ጽግብ ዝበለ መርዓዊ ዘርእዮ ኣክሽን ኣብ መርዕኡ ንርኢ እስቲ። እዚ ልጎይለ ይመስል ኣሕዋት፣ ማለት ናበይ እዩ? ናበይ ኢኻ ትጎይ ኣለኻ? ተረጋጋዕ፣ ርግዕ። ሓፍትና ደቢርዋ በይና። መርዓት ኣሕዋት ሓፊራ፣ ሓፊራ፣ ሓፋር መርዓት ንርኢ ኣለና ንመጀመርያ ግዜ። ኣሕዋት ማለት እዚ መርዓዊ ዝስዕስዐሉ ሰዓስዓ እሳ ክትስዕስዐሉ ዝግባእ ነበረት እዩ። ሃማይ ሓሳብ ማለት እሳ እያ እንትና ክተክሰኣስ ገለ መለ ዝግባእስ እሳ መርዓት ነቒጻ መርዓዊ እዩ ዋዛውስ ዘሊሎም። እሺ ኣሕዋት፣ እዚ ቪድዮ ምረኹም ወይ ታሞ ክንብል ኮይና ንሕና ማለት እስቲ ንኩላትኩም ከምዚ እናዘለልኩም ተሕልፎ መርዓ ይዓድልኩም ማለት ብገዝሚ። ኖ፣ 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 ኣሕዋት ማለት ብገዝሚ ልምርኮስ መርዓ መርዓ ይኾነ ማለት ኣብ ገዝሚ ተመርኪስካ ተኣትዮ እዚ ትክክለኛ ፍቕሪ ይኾነ። እሺ ዶ? ቀልዲ እዩ። ዋ፣ ክሳራ እምበር መኽሰብ ዘይብሉ ስራሕ ኣብ ዓለም። እሺ፣ እንታይ እዩ? ክሳራ ጥራይ እምበር መኽሰብ ዝበሃል ዘይብሉ ስራሕ ኣብ ዓለም ንኩሉ ዝረኸብካዮ ሰብ ከተሐጉስ ምፍታን እዩ። ንኩሉ ሰብ ከተሐጉስ ኣይትኽእልን ኢኻ። እቲ ምንታይ ሰብ ብነብሱ ባዕሉ ሕጉስ እንተዘይኮይኑ እስኻ ከተሐጉሶ ኣይትኽእልን ኢኻ። ምኽንያት ፈጢሩ ክኹርን ክሓርቕን እዩ። ስለዚ ኣብዚ ክሳራ ጥራይ እምበር መኽሰብ ዝበሃል ዘይብሉ ስራሕ ኢነርጂ ኢንቨስት ኣይትግበሩ። ኣብዛ ስራሕ እዚኣ ተሳቲፉ ዝፈልጥ ኣሎ ድዩ? ኩላና፣ ኩላና። ናብ ካልኦት ሸር ግበርዋ። I love you all። እሺ ኣሕዋት፣ ኣብዛ ሓውና ዝበለና ስራሕ ኩላና ተሳቲፍና ኢና። ኩላና ተሳቲፍና ኢና ኢለ ይሓስብ። ማለት ኩላና ሲ ንዝኾነ ሰብ፣ ንብዙሕ ሰብ ክነሐጉስ ኢና ንፅዕር። ግን እሱ ጌጋ እዩ። ማለት ንኩሉ ሰብ ንረኸብካዮ ማለት ንሰብ ክተሐጉስ የብልካይ ማለት ኣይኮነይ። ግን ንረኸብካዮ ሰብ፣ ኩሉ ትፈልጦ ሰብ ክተሐጉስ ክትፅዕር ተለኻ ንባዕልካ ኢኻ ትስእን። ንባዕልካ ሲ ሕዚንካ ትቕሪ ኣለኻ ማለት እዩ። ቆርጫጭ፣ እሺ። ኣንታ ሓፍተይ መዓረይ፣ ኣነ ኤልሳ እየ። ኤልሳቤት፣ ኤልሲኖ፣ ኤልሱቺ፣ ዋ፣ ቆርጫጭ። ኣይ፣ ሰብ ተጋጊኺ ኣለኺ ሓፍተይ መዓረይ። ሶሪ ግን፣ ቆርጫጭ ደራፋይ። ቆርጫጭ ደራፋይ። ኦ፣ ሓወይ ንሱ። ሓንሳብ ክፀውዖ፣ ክፀውዖ ኣሎ። ኣብቲ ደገ ኣሎ። ከምዚ ገለ ዶ፣ ገለ ዶ ይገብር ኣሎ። ክፀውዖ ዶ፣ ክፀውዖ። ሃራ በሊ ሓንሳብ። ቆርጫጭ፣ ቆርጫቺኖ። ንዓ እስከ ናብዚ፣ ንዓ፣ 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 ንዓ ሓወይ መዓረይ፣ ንዓ፣ ንዓ ናብዚ። ኦኬ። ምጽእ፣ ምጽእ፣ ምጽእ። ከምጽኦ። እሺ ኣሕዋት፣ እዛ ሓፍትና ርኢኹማ ዲኹም? ማለት ብጣዕሚ እያ ተመችያትኒ። ብሃመይ ተልኹም ንሲ ተጸሪፋ እያ፣ ቆርጫጭ ኢላ እያ ጸሪፋታ። ማለት ቆርጫጭ ገለ ኢላ እያ ክትጸርፋ ሓሲባ። ጠውያ ናብ ካሊእ ወሲዳታ እዛ ነገር። ማለት ብፖላይትሊ ዝኾነ ነገር ሲ መሊሳትላ። ኩላና ምስ እንኾን ጽቡቕ እዩ። ማለት ኣቱም ትጽረፉ ሰባት ካብ ተጸሪፈ ኢልኩም ተዓወዱ፣ እቲ ነገር እሱ ናብ ጽቡቕ ንክትቕይርዎ ትምክሩ። ሓሳብ። ቫለንታይን ደይ ላብ ክላስኻ ሓቢእኻ ምስ ኣእትኻያ። ማዘር ተግንያትካ። እሺ። ክንድቅስ ኢና። ክንድቅስ ኢና፣ ወይኔ። ውፂ ንማዘር ድዩ? ተረጋግዓ ባዚ ሓወይ፣ ኣብ ናይ መን ገዛ ዲኻ ኒኻ? ማዘር ግን እንታይ ገይርኪ? ማለት እዚ ቆልዓሲ እንዴ ጽዒሩ የምጽእዋ ንዛ ጓል። ቫለንታይንስ ደይ ዝኣክል ጓል ሒዝኻ ምምጻእ ለፊዑ እዩ፣ ርሂጹ እዩ። ማለት ማዘር ወድኺ ጅግና ኮይኑ እዩ ጓል ሒዙ መጺኡ እምበይ፣ እንዴ ወዳትና ኣጓላት ጽዒሮም ላእወዮም ኣለዋ። ረእዮም እዚኦም። ሎማዓንቲ ጭፈራት እንከና፣ ናይት ክለብ እንከና ማለት እዩ። እንታይ ኢሉና ኣሎ? ደቂ ተባዕትዮ ናብ ናይት ክለብ ክኸዱ ከለዉ፣ ቢፎር ኤንድ ኣፍተር። እሺ። ሎማዓንቲ ጭፈራት እንከና፣ ናይት ክለብ እንከና ማለት እዩ። ሎማዓንቲ ናይ ግድን ሓንቲ ሓደ ጓል ሓደ ሓደ ችክ ሒዝና ንኣቱ ኣለና። ንሳ ሓደ ችክ፣ ንሳ ሓደ ችክ፣ ኣነ ሓደ ችክ ማለት እዩ። ሎማዓንቲ ናይ ግድን ዝገርም ምሸት እዩ፣ ዝገርም ናይት ክለብ እዩ። ኩላና ሓደ ሓደ ችክ ሒዝና ንመጽእ ኣለና። ግዴታ፣ ግዴታ። ናይ ግድን፣ ናይ ግድን ሓቀይ ዶ? ናይ ግድን ዋ፣ ግዴታ። ጥራሕ ኢደይ ሎማዓንቲ ይመጽእ ጥራሕ ኢድና ማለት እዩ። ንሳ ጥራሕ ኢድካ ትኣትየልካን፣ ንስኻ እውን ኣነ እውን ጥራሕ ኢደይ ክኣትየልና። ገራሚ ችክ ሒዘ ክመጽእ። ቅርሺ ወይ ኣቕሓ ገለ ገይሮምዎስ ጥራሕ ኢዱ ይኣቱን? ኣነ ዝገርም ክልተ ኣነ በቃ ዝገርም ችክ ሒዘ ሎማዓንቲ ሒዘ ክኣቱ። እምቧ ክንደይ ሻዕ ሲንግል ኮንካ ክንበር እባ፣ ተዓጺፍና። ቁሪ እኔ ሕሩማ ሒዝና ክንመጽእ ኣለና፣ ናይ ግድን። ናይ ግድን፣ ንኺድ። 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 A few moments later. ደሓር። ኣታ ሓንቲ ጓል ዘምጠ ሰብ የለን፣ ሓደ ችክ፣ ሓንቲ ችክ ዝረኸበ ሰብ የለን። ባ፣ ጠቕላ ግደፈና ኢኻ፣ ሓንቲ ረኸበ ነይረ ግን፣ ክሕከ፣ ክሕከ እናበልኩስ ሓደ መጽ ወሲድዋ። ኣታ ኧረ ተተምጽኣ ነይርካ፣ ማዘር እየ ትሰምዓካ፣ ብሮ። ኣኹም ድኻ ሓንቲ ጓል ነይረኸብካን? ዋይ፣ ኣነ እንዳ ሓንቲ ረኺበ ነይረ፣ ግን በሊዓ ሰትያ ኣብ ፕሬድ እየ ዘለኹ። ድሕሪ መዓልቲ ኢላትኒ ገዛኣ ከይዳ። ዋይ፣ ከይበላዕካስ በሊዓትካ ከይዳ? በሊዓ ሰትያስ ኣብ ፕሬድ እየ እኒኦኹ ኢላትካ። ንዝምጎ ዶ ከፊልካ ኣብሊዕካያ፣ ንቲ ፔሪድ እውን ከፊልካ ተሕልፎ ነይርካ ናብ ካሊእ መዓልቲ፣ ብራዘር። በሊዓ ሰትያ ከይዳ። እሞ ሓንቲ ጓል ዝረኸበ፣ ሓንቲ ችክ ዝረኸበ ሰብ የለን። ምንም የለን፣ ገዛ ውሰደና፣ ሕጂ ክንድቅስ በቃ። ስለኹም ኢና ናብቲ ገዛ በቃ። በቃ ውሰደና፣ ተናዲድና ኢና ዘለና፣ ንዓና ንኺድ በቃ፣ ተዓጺፍና ክንድቅስ ኢና። ክላ፣ ኣነ ደካ ብዙሕ ሕልፈት ዝብሉ ናይ ወዳት እኒአስ፣ ባይ። ካብ ሕጂ ኣነ ሕርማ ትበሃል ኣይደለም ብስሩ። ኣይደሊ። እሺ፣ ኣሕዋት፣ ከምዚ እውን ኣሎ። ማለት ኣብቲ ጓል ሒዝኻ ገዛኻ ትኸድ ተለኻ፣ ማዘር ኣውፀያ፣ ንዑ ውፂ። ሒዝኻ ትኸድ ተሓሲብካ እውን ኣይሳኽዐልካን። ኣብ ፐሬድ ኢና ኣሕዋት። እዞም ሕጂ ብተመልከተለይ ኣብ ማእከል ኢትዮጵያ ተረሺኖም ዘለዉ ኤርትራውያን እውን ፍትሒ ክረኽቡ ናይ ኩላትና ጻዕሪ ክኸውን በዚ ኣጋጣሚ እላቦ። ኣብዚ ኣጋጣሚ UNHCR እውን ነዞም ኣብ ኢትዮጵያ ብዘይ ዝኾነ ዋሕስ፣ ብዘይ ዝኾነ ምዝገባ ዝሳቐዩ ዘለዉ ኤርትራውያን ሱቕ ኢልካ ካብ ምዕዛብ ቃሉ ክህብ ይጽውዕ ማለት እዩ። ስለዚ ኤርትራውያን ኣሕዋተይ፣ እዚ ኣብ ኢትዮጵያ ዝግበር ዘሎ ናይ ብሓቂ ዘሻቕል ጉዳይ ጠጠው ክብል ኩላትና ኢደ ኢድካ ክንብል ብዝተፈላለዩ ቋንቋታት ክንምስክረሎምን እይ ክንብለሎምን በዛ ኣጋጣሚ ክሕብረኩም ደሊ። ኣነ እውን ኣብዛ ዓዲ በዛ ዘለኹዋ ክቃለሰሎም እየ ማለት እዩ። ስለዚ ነዛ ቪድዮ እውን ሸር በልዋ፣ ኩሉ ሰብ ክሰምዖ። ብዘይ ዋላ ሓደ ፖለቲካዊ ይኹን ካልእ ነገር እዚኦም ንጹሃት መንእሰያት የሕዋትና ኣብ ኢትዮጵያ ተረሺኖም ኣለዉ። እዚኦም ከኣ ፍትሒ ክረኽቡ ኣለዉ ጥራሕ ክኾን ኣለዎ እቲ ጻውዒትና። ሄሎ፣ ቤት ሃይላይ ቁልቲ መከፋፈሊት። ዳንየ፣ ዳኒ ሽኮር። ዋይ፣ ኣታ ተናፋቒት። ኣታ ከመይ ኣለኻ? ኣይ፣ ዳኒ፣ ድምፅኻ ምጥዓሙ፣ ኣሰ፣ ሹቃት ዝንፍቕ እንዴ ቢለካ ወደይ። ዋይ፣ ምምፀይ። ዋ፣ ነግስ እኮ የለኹ። ምምፀይ ዶ ከይተርፈኒ ክመፅእ እየ፣ ሕቑፍ ከብለካ ሰብ። ግሬ። መፅእ ስዕምዕም ከብለካ እየ። ዋይ፣ ደርፍታት ስምዕኒ ኣለኻ፣ ኣይ ዳኒ። እወ፣ ዘኪረያ፣ ዘኪረያ። ኣይ ዳኒ ሽኮር። ኣይ፣ ማዕረ ክመፅእ እየ ደሓን ንፍቕ ኣቢለካ ብዘን ዒንተይ ክትወፅእ እንታይ ተሪፍካ? ብሕልመይ እውን ርእይ ዝሓድረካ ዘለኹ። ዋ፣ ክልእ፣ ኣስርሕና እባ። እንታይ ትኾን ኣለኺ? ዳንየ። እሺ፣ እሺ፣ ክመጽእ እየ መዓረይ። እሺ፣ ኣነ ጉድ ስቕ ኢለ ካብ ልበይ ካብዚኣ ስካዕ ገዛኹም ፍትው እየ ዘብለካ። እሺ መዓረይ፣ እሺ፣ እሺ፣ እሺ። ገሊኦም ምሳኻ ትዝርቡ ውዒሎም፣ ኦ፣ ደሓን እታ ስእልስ ትጽንሓልና ዝብሉ ኣለዉ። ኣርበጂ ናይ ኢሳያስ እንዳተጻወሩ ምሳና ዝግበር ስእሊ ከመይ ገይሩ እዩ ዘሰንብዶም? ኣሸጋሪ ነገር እዩ። ስለዚ ሕጂ እወ ንስኹም እኮ ማንዴት ስለ ዘይብልኩም ኣይትፈርሑን ክብሉና ይኽእሉ እዮም። ግን ፅባሕ እውን ንደልዮ ኮይና ንሕና እቲ ፕሮቶኮል ንደሊ፣ ነቲ ስልጣን ንደልዮ ኮይና ፅባሕ ንኮ ዓበይቲ ሰባት ክንከውን ኢና እኮ ንደሊ። እቲ ፕሮፋይል ከዓ ካብ ሕጂ ኢና ክንሰርሖ ንደሊ፣ ፅሉላት ኣይኮናን። ስለዚ ሕጂ ከምኡታት ትርኢ ካብዚ ከባቢ፣ ኣይ ድሓን ንሱስ ይፅናሕ፣ ኣይ ናትና ድሓን ኣይትዛረቡ ፅንሑ ዝበሃል ኣሎ። ዋ መን ኢሳያስ ሓቢርና ኢና ንሕልዎ ዘለና። ከምኡ እንድሕር ኮይኑ ኣብ ኔው ዝተኣኻኸበ ፕሪቪሌጅ ንቀርኒ ኣፍሪቃ ማና ዝኾነ ሓይሊ መፅዩ ዘሎ ከባቢና ሕጂ ንሕና ማለት። ኣነ ክጠፍእ ኢለ ንስደት ከይደ እምበር ተወዳዲበ ናይ ናፅነት ወተሃደር ክኸውን ኢለ ሓሲበ ኣይፈልጥን። ካብቲ ናይ ስደት ውቅያኖስ ካብቲ ጭቃ ወፂእሲ መሪሐ ተመሪሐ ገለስ ኮፍ ኢለ ምስ ዓለም ክዛረብ ኢለ ሓሲበ ኣይፈልጥን። ዓቕለይ ፀይቡኒ ኢና ዋእቲ ተሸጊርና ኢና ናብኡ ኣቲና። ግን ድማ ናይ ወዲ 80 ዓመት መተካእታ ክንበሃል ከማን ደንጉና ኢና። የሕፍር እዩ። ዓድና ምድሓን ሲ ደንጉና ኢና፣ ህዝብና ምድሓን ደንጉና ኢና። ዘደንጎየና ምክንያት ከዓ ከምቲ ዝበልከ ናትና ጥራይ ጉድለት ኣይኮነን። ኣብ ከባቢና ዘሎ ክላሪቲ ዘይብሉ ናይ ኢሳያስ ርክብ እዩ ሃሲና። ስለዚ ሕጂ እውን ከምታ ባሕሪ ንመንግስቲ ከይድና ኣብቲ ዝፈጠሮ ዕድል ኩናት ንህዝቢ ኤርትራ ኣይጠቅም፣ ንህዝቢ ኢትዮጵያ ኣይጠቅም፣ ንመንግስቲ ኣይጠቅም፣ ንዝኾነ ሰብ ኣይጠቅም። ውፅኢት ኩናት ኣስተማቒሩ ኣይወድኦን ዘሎ እቲ ህዝቢ ናይ ኢትዮጵያ ናይ ትግራይ። ዕንወት እዩ። በሰሉ ኣይወድኦን። ስለዚ ሕጂ ሰላም ዝገብር ሓይሊ ኣምፂኻ ብልክዕ በቃ ነቲ ዝመፅእ ክከላኸሎ ኢልካ ዓድኹም ሓዙ፣ ሰብ ዋና ንስኹም ኢኹም፣ ብዕድመ እውን ዋናታት ንስኹም ኢኹም ተባሂልና ክባረኸልና ጥራይ ዘለዎ። ተዘይኮነ ኣነ ምስ ደቀይ ፅቡቅ ዘለኹ ኣብ ኔው። እዚ ብርጌድ ንሓመዱ መፂኡ ዘሎ ስራሕ ኣለና፣ መነባበሪና ዝኸውን ተወሰነ ትምህርቲ ተማሂርና ኢና። ኣዒንተይ ስለ ዝተኸፈተ ኣነ ካበይ መፅየ ናበይ ከም ዝኸይድ ይፈልጥ እየ። ካበይ መፂኻ ናበይ ከም ትኸይድ ዳዊት ሕጂ ይትፈልጥን ኢኻ። ኣታ ኣምላኽ ይመስገን ይፈልጥ እየ ኣነ። ቅድሚ ሕጂ ናበይ ኢኻ ተሞይትካ? ናበይ ኢኻ ተሞይትካ ክትከይድ? ተሞይትካ ናበይ ኢኻ ክትከይድ ንገረኒ። ተሞይትካ ናበይ ኢኻ ክትከይድ? ኣነ ከም ተግባራተይ፣ ተግባራተይ ፅቡቕ ተኮይኑ ናብ መንግስተ ሰማይ ክኸይደ፣ ተግባራተይ ሕማቕ ተኮይኑ ከዓ ናብ ገሃነም ክኸይደ። ብርግፅ ኣነ ከዓ ጥዑይ ተግባራት የብለይን፣ ተረዲኻኒ? እቲ ሕማቕ ተግባራተይ እቲ ጥዑይ ተግባራት ስለ ዘይብልካ ናበይ ኢኻ ክትከይድ? እቲ ሓጢኣተይ ዝበሃል ኣዛርበና ዳዊት፣ ንሓተካ ኣለና። ጥዑይ ተግባራት ስለ ዘይብልካ ናበይ ኢኻ ክትከይድ ሕጂ ንስኻ? ጥዑይ ተግባራት ተዘይብለይ ኣነ በቃ ሕማቕ ዝገብር ሰብ ተኮይነ፣ ተረዲኻኒ? ካብቲ 10 ትእዛዛት ወፃኢ ዝገብር እንድሕር ተኮይነ ተኺለ ናብ ሄል ሄል። ኦኬ፣ ሕጂ ንስኻ እቲ 10 ትእዛዛት ትገብሮ ዶ? ኣይገብሮን። ስለዚ ሕጂ ንስኻ ናብ ገሃንም ኢኻ ክትከይድ ማለት እዩ። ቅድሚ ምኻደይ እሞ ክንሳሕ ፍቓድ ኣለኒ እንዶ። ከመይ ጌርካ ክትንሳሕ? ንሳሕ ኣብ ኣባት ነፍሰይ ከይደ ንሳሕ። ይቆርብ ይሰግድ። ሎሚ ሕጂ ሞትካ እንታይ ትገብር? ኣባት ነፍስኻ ከድሕነካ ክእል ድዩ እሞ? ኣባት ነፍሰይ ደኣ እንታይ ከድሕነኒ? መድሓኒ መገዲ እምበር ይምህረኒ። ከመይ ገይሩ ንበዓል ዘይደሓነ ንዓኻ መድሓኒ መገዲ ክምህረካ? ዘይደሓነ ዘሎ ንዓኻ እኳ ድሒነ ትብል ኣለኻ፣ ከም ዘይትፈልጦ ቋንቋ ኣነ ደኣ ተዛረብካ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሓዘረኹም ሰዓት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘመስግነኩም። ኔክስት ብኻልእ ቪድዮ እሽካ ንጋነ። ይመችኹም።